ሰላም ተኸታተልተይ ከመይ ቀኒኹም ለማዓንቲ ካብ ሓድሽ መደብ ተመሊሰክና ኣለኹ ከመይ ጌርና ኣብ ገዛና ቶርታ ንሰርሕ ሒዘልክን መፅእ ኣለኹ ንበርስተ ይኹን ንጥምቀት ከምኡ ንዝኾነ ኣጋጣሚ ኣብ ገዛና ባዕልና ከመይ ጌርና ፍሬሽ ኮነልና ሓድሽ ማለት እዩ ሓደ ግዜ ኻኒ ካብ እንዳ ቶርታ ንእዝዝ ኣነ ዳርጋ ብዙሕ ግዜ እኳ ሰሪሐ ከም ትሪኢ ዘለኹም ብዙሕ ዓይነት ስእሊ ትሪኢ ኣለኹ ዳርጋ ልዕሊ 8-9 ዝኾን ሰሪሕ ኣለኹ ኣብ ገዛይ ማለት እዩ እንፀንሓ ቴሌፎነይ ከማን ኣቕሪበን ዘለኹ ተኸታተላኒ ከምዛ ትሪኣ ዘለኹን እዘን ንብረት ንዓይ ዘድልያኒ ብምልአን ኣዳልየን ኣለኹ ኩለን ገዚኤ መጀመርታ ኩሉ ኣዳልየ እዩ ብድሕሪኡ ናብ ምስራሕ ክኣትየ ምናልባት ኣበይ ንረኽቦ ዝብል ሕቶ ኣብ ኮፍላንድ ደክን ኣብ ኤዲካ ደክን ከምዚ ትሪኦ ኣብቲ ላዕሊ ኤዲካ ዝብል ፅሑፍ እኒሄለዎ ናተይ ከምዚ ትሪኦ ዘለኹን እዛ ሒዝያ ዘለኹ ሽኮር እያ ድኹም ሽኮር እዚ ካ ጎማ ማለት እዩ እዚ ናይ ቶርታ መስርሒ እኮ ኣነ እኳ ተዳለወ ገይረ ሓደ ግዜ ከምዚ ባዕለይ ሰሪሐ እታ ኬክ ማለት እዩ ሓደ መዓልቲ ከዓኒ ከምዚ ድልው ገዚኤ ኩለን በቃ ተዘልያኽን ከምዚ ኣገርክን ከተዳልወና ኣለክን ኣዳሊኽን ኣብኡ እንድሕር ፀኒሕክን ኣብ ዝኾነ ሰዓት ማለት እዩ ኣብ ክሰርሓሉ ዝደለኽን ክትሰርሓ ትኽእላኽን ዝኾነ ኣጋጣሚ ከምዛ ዝበልኩኹን ንበረስተይ ንዓመ ንጥምቀት ንዝኾነ ኣጋጣሚ ብሓፂሩ ንዝኾነ ኣብ ዝደሎ ኾነ ሰዓት ባዕልኽን ከምዚ ኣገብራ ኣቢልክን እተን መሳርሒ መጀመርታ ክትገዝአና ኣለክን ረሲዐ ኣቦኣት መጀመርታ እተን መሳርሒ ናይ ዴኮሬሽን ትጥቀማሉ ንሱ መጀመርታ ካብ ብሽተለን ክትገብሮ ኣለክን ካብ ዝኾነ ካብ ትጥቀማለ ዝኾን ብሽተለን ክትገብራ ኣለክን መጀመርታ ኣነ እዚ ሽላግ ዛነ እንብሎ በዛዕድኩ ኣይፈልጦን እየ እንታይ ዝበሃሉ ትግርኛ ሽላግ ዛነ ኢና ንብሎ በዚ ናይ ዛዕዚ ብቋንቋና ጀርመን ማለት እዩ ንሳ መጀመርታ እየ ክጥቀም ከምዚ ገይረ ምስ ጎምጠልክዎ ማለት እዩ ኩለን ብሓባር ኩለን ብሓንሳእ ከምጠን እታ ሽላግ ዛነ እታ ክሬም ናይ ቶርታን ኩለን ኣብ ሓደ ገረ እየ ክሃድመን ብጣዕሚ ፎኩስ ክሳብ ዝኸውን እየ ክሃድሞ ማሽን ገይረ ብማሽን ክትጥቀም ኣለክን ፅቡቕ ብጣዕሚ እቲ ክሬም ክሳብ ዝኸውን ክትሃድሞ እንድሕር ኮንክን ማሽን ክትጥቀም ኣለክን እንድሕር ዓባይ ማሽን ሃላትክን ከምዚ ናይ መልወሲት ናይ ኬክ ዝሰርሕሉ ኣብዚ ናይ ብዙሕ ኣብዞም ዓበይቲ ተሪእኽን ቻነላት ናይ ዩቱብ ዘሎ መብዛሕትኦም ብኸምኡ እየን ዝጥቀማ እዞም ቶርታት ዝሰርሓ ከምኡ ዝኾነ ብሓፂሩ እሳቶም ብጣዕሚ ዝበለፀኒ ኣብ ዳሕረዋይ ከርእየክን እየ ዋላ ኣነ ብኸምኡ ገይረ ክሃድሞ እየ መጨረሻ በዚ ገይረ ሃሪመ ብዙሕ ኣድኪምኒ ኢደይ ብሓፂሩ ኢደይ ብጣዕሚ ኢኻ ትርብሪብ ኢድካ ትድክም ኢኻ ንዒስካዮ ኣብኡ እንድሕር ገምጢልካዮ ግን ይሕግዘካ እዩ ብጣዕሚ ዝሕግዘካ እቲ ዝሕግዘካ ምክንያት ከዓኒ ብኤሌክትሪክ ስለ ዝኾነ ኣብ ኢድካ ይትሕዞን ኢኻ ንሱ ካልኣይ ኣማራፂ ኣለዎ እዚ ፅቡቕኒ ዋላ እዚ ግን ኢድካ ብጣዕሚ ኢኻ ትርብርብ እታ ጎማ ዝጎምጠልክዋ ኣጋጣሚ ፀቢባትኒ ጥርጥር እንዳበለ ንደገ እንዳወፀ ብጣዕሚ ዝተሸገረኒ ከምዚኣ ገይረ ኣቢለየ ማለት እዩ ንስኻትክን ከዓ ከምኣ ክትገብራ ትኽእላ ኢኽኒ እዛ ኣብ ታሕቲ ሓፂን ዓይነት ትሪኣ ዘለኽን እዛ ናይ ማሽን መልወሲት ንጥቀመላ ኣነ እኳ ማሽን ባእ ዝለውስ ዋላ ንከምዚ ከዓ ንጥቀመላ ማለት እዩ ኩሉ በብታራ የእትዎ ኣለኹ ከምዚ ጌርክን ዘለክን ማለት እዩ ቫኒላ ሽኮር ኩሉ እንዳሃረንክን ኣብ መንጎ እንዳዓረፍክን ገብሮ ኣለክን ድሓር ኢደይ ምስ ደኸምኩ ናብዛ ማሽን ቀይረያ ማለት እዩ እዛ ማሽን ብጣዕሚ እያ ትሕግዘካ ብኤሌክትሪክ ስለ ዝኾነ ኢድካ ኣብ ኢድካ ኣይትድግፎን ኢኻ ምኸደድ ንለዋ ጥርጥር ኣይብልካኒ ከም ድላይ ካገርካ እንዳበርትዓኻ ስለትጥቀመሉ ብጣዕሚ ፅብቕቲ እያ ዋላ ንመልወሲ ከዓ ፅብቕቲ እያ እዚኣ ዘይብልክን ከዓኒ ትሕግዘክን እያ ንመልወሲ ብሽተለን ክትገብራ ኣብ ኦቱ ኣላትክን ቅድሚ ሕጂ እኳ ፅዒነያ ነረየ ኣብ ዩቱበይ ኣብ ኦቱ ኣላትክን በዚኣ ገር እንዳለወስኩ ከለኹ ኣርእየክን ነረ ኣብቲ ናተይ ቻነል ኣትያን ክትሪኦ ትኽእላ ኢኽን ከመይ ዓይነት እንጀራ ይወፅእ ብጣዕሚ ከፅብቕ ብማዓት ፎኩስ እዩ ንዓኽን ከዓ ይሕግዘክን እዩ እቲ ዘለኒ ክሬም ሕጂ የገብር ኣለኹ ማለት እዩ ይውስኸሉ ኣለኹ ክሬም ዘይህረም ብማሽን ኣብኡ ከለኹ ጥራይ ናብኡ የእትዎ ኣለኹ ሕውስ ክብለየ
خطاتلاني هن كمزي غيره مالتي كالا عينت كابزا قلنا عدالي صنيحي بصبا غرا بصبا ببوتر بتقسم مالتي كركات سراحاتيا بدحرو اتا سالسيت سايت قرصت صنيحه زي انا مقرصتيتيا بعل خنسرح خنو بزي اگر كنت قرصو تخلا خني اتا زغزاخو ግን አጋጣሚ ክልተ ጥራይን ቆሪስያ ማጸንሐም እታ ሳልሰይቲ ባዕለይ ባገራ ቆሪስያ እቲ ክሬሚ ነዚ መስሊ ማለት ብጣዕሚ ጽቡቕ ዝኸውን እዘን ትሪአን ዘለኹም ከዓ ሕብርታት የኔ ኣነ እኳ ብሽተለን ገሊኡ ከዓኒ ካብ ኤዲካ ገዚአዮ እዚ ሕብሪ እዩ መጽሓፍ እንትሕደል ይኻን ከዓ ከምኡ ለክን ሃቦኩ ብሓንሳእ እናት ይጽንሕ نزين مسلات الناي مصحفها زين قاتن تنحبري كم تجاري عداوي شيء كاميرا خاينة وهلاي أقدامي كاميرا استوبيل عاتي مالتي هم تجاري عداليو ندحر كل ثمانية بتعامل كنوح مع عتيز خون تبيد يسلتو كأغاني حتر بزبلة إن مدواس مرأي أقداس أيقونن كم تجاري خاني نبتو ترتا مالتي إلى خالو أنا أفتكر ما تتأكد من أنت إلى كبز حالة بصح كل اللي مثاني له ولا أو خلق دفي خن بتعمل كيت غير كتقامات خلا خني أنا كم زي قرت دحركت قوم السلز خونكو بلاستيك ناي ديكوريشن متقامي تتقامي كم زي قركن تاع شررت بناي تورتا مسرحيت تحليتكن تمرات نغريو تعمي زي حجزكا كم زي كترخو كتلخي خلخا مالتي مجمتا كم دي بينك عين دي لخيد روز عيني تحت ويلي كما أجرين عام صد أخو تاروزا أتخليتي كريا مالتي وتا أورانج خاني لعلى الخيا خمسي أجره مدرشة تعالى يا خالد كون تصال سيتي أمتي مالتي قبل عليه غيريا نزي أن مسألة سلستيا قلت أني حد من خمسة بالكون اتصال سيتي بعلي قوة أبيليا ركوات سلزنا برد غيريا مالتي وتصال سيتي كم دي أجره مسكبركو صعدا بلا عليه غرلا كم زي أجرت صعدا كلها مثل خوا أبلا على دفئ مالتي توسم زلوكم وصعدا ياخو قبرو مجمرتا نتي تعيد بحال أما عراري كتب لك كالا يسرح كيكون كن منتان كم زي كركن بزي كركن على مسك كتب لك حبرو خا خفت حدا خايوصكن مسارحي بزح كتقما لكن كم زي أجر أنا مس صعدا مثل خوا زي ناي ديزاين عينت موسين كلاك أنا تي عمي برخ قبر لك أي حنسا كم زي كري حق زكاي زي كاني بعلقن كم زي كركن كتم عراري أو على كنت بخوت نحكون أتقاز مثل كرأي والانتناي كيك مالتي على حدا زي بتعمل مش فاني شجرك هاي فلايت كريم دحر وديقو بتعمل زي شجرك بدحرو اتا كتصحفا زلو مالتي دقق على ناي مصحفيت باغر قطر شوعت يصحفا له 5 تريان لهم قطر شوعت يصحفا له تلمدين زلو مرات بغراد يصحفات تغلخت بلا تخلا انا قرب اب ناي مصحف من لممادي لك اي انا يفتني لا زلو خنبر كيليو ايكونكن نعخات كن تزحغسكا بعلخا تسرح حبغزا هامو بدحرو እንዳለ ምርካይ ተخيت كل ነገር ካ መጀመርታ ተጋገሙ አኳላ ይሳልሳይ ካብ ጣዕሚ ሀጽቦት ተሰርሕ ማለት እዩ ሕጅን እቲ መጀመርታ ሰርሐ ነበርኩ ሰማይን ምድሪ ብጣዕሚ ጽቡቕ ሕጂ ሓይሽ ይብል ኣብቲ መጀመርታ ግን ይከብደኒ ነበር ብፍላይ ኣብ ናይ መጽሓፍ ብጣዕሚ ዘሸግረካ ተሓዋወሰካ እዩ አኳላ ይሳልሳይ ራብዓይ እንዳበልክን መስቀጽልከ ግን ብጣዕሚ ጽቡቕ ክትኽእሉ ኢኻ ኩሉ ብግዜ ኢኻ ትኽእሎ ብሓንሳእ መጽኢልካ ዝኾነ ነገር ክትክእሎ ሓቂ ዘረባ ብጣዕሚ ኣሸጋሪ ولا تنوعلن تنايتورتا تي أسبيزا نايتورتا تتقومل كريمات نخطره بس بتعمي زي شجركا كاب يوتيوب ندارخا بدحرو خاني ناي بعلخا أبرأسخا تحزمو كنت تدلاي كاجركا خات سرحو أنا مجمرتا أب يوتيوب زري نرو كاب يوتيوب مسرح ود بدحرو ناي بعلي يوتيوب كفيتا مالتيو كفتني على النيلة كم تجري سريحة مالتيو زي أنا مجمرتا قديتا تورتا أبيتو بصحنا زلهو كاله معلتي يسرح حنبر أبيتو بصحنا يفلنا هم زبر كون أبتا قديمة شوعات تقل زخون بزح يسرح بحجرو بوضر ولا خاي جاجي أراتا كبر علي كم زي أقرأ صحيفة يا ماليتو تاسم بتا قدر خا قدر شوعات تبر نيقالي برستي نرقات أمي أو خلها قريت أبيدو مالي أيو قدمت برستي مخانو تاتورتا خدالو وخلها سرحة كم زي قرأ ماليتي سيليو
ጓለይ ኣጋጣሚ ብጉርንያላት ንበቀጠልያ ገርኪ ኣስርሐለይ ኢላትለይ ትውሽጡ ከምዚ ግበርለይ ብደግ ከዓ ቀጠልያ ግበርለይ ማማ ስለዝበለትኒ ኣነ እትላዕሊ ብቀጠልያ ሓይላ ሰሪሐያ እዛ ቶርታ ብናታ ምርጫ ማለት ቀጠልያ ግበርለይ ስለዝበለትኒ ቀጠልያ ዝገብር ዘለኹ ሕጂ ከም ድላይክን ዓይነት ገርክን ዲዛይን ክትገብሮ ትኽእል ኢኻ ናተይ ከምዚኣ ትመስል ማለት እዩ ከምዚኣ ገረ ምስ ኣበልኳ ብድሕሪኡ ዴኮሬሽን ክገብር ክጅምር እየ እታ ክስታይ ግን ነዚኣ መሲላ ማለት እዩ መጀመርታ ኩላ እኳ ይወዳእኮን ዘለኹ ተኸታተላኒ ኢኽነ እዚ ኣብ ኢደይ ሒዜ ዘለኹ ኸማን ኣነ ኣብ ኢድካ ዝገዝኦ እንታይ ኤዲካ ትብል ከይትብላኒ ኣለክን ኩሉ ዋላ ካልእ ማርኬት ኣለክን እንደ ግን ኣነ ካውየ ዝገዝእ ኩሉ ግዜ መብዛሕትኡ ግዜ ካውየ ይጥቀም ኣነ ከምዚ ገይረ ማለት እዩ ብጣዕሚ ጥዕምቲ ኮይና እታ ቶርታ ማለት እዩ ብጣዕሚ ፅብቕቲ ኮይና ኮመንቲ ሳብስክራይብ ላይክ ከዓ ኣይትሕመቑ ነተን ትገበርኩምለይ ከዓ ብልቢ ዘመስግነኩም ነቶም ሓደሽቲ ከዓ ሸር ላይክ ሳብስክራይብ ግበርለይ እዛ ዩቱበይ ክትዓብየለይ ሓግዙኒ ከምዚኣ ገረ ወዲ እያ ማለት እዩ ጎማ ናይ ቶርታ ኣላትኒ ኣብ ገዛይ ከምዚኣ ገረ ኣብ ጎማ ከዓኒ እዚኣ ስራሕ እኳ ዓርብያ እቲ በሪስቴጋ ቀዳም ኖሩ ግድን ድሮ ክትሰርሖ ኣለክን ድሮ ሰሪሕኩ ነው ምስ ሓደርክን ንቀዳም ማለት እዩ ዓርቢ ሰሪሕካ ንቀዳም ሰንበት እንድሕር ኮይኑ ጉዳይክን ከዓኒ ቀዳም ስርሖ እሞ ሽዑ ቀዳም ኣብ ፍርጅ ተሓድር ሰንበት ንግሆ ከምዚኣ ፅብቕቲ ኮይና ክትወፀልክን እያ ከምዚ ተሓሓዝዩ ንባዕሉ ፍርጅ ምእታው ይተሓሕዙ እዩ ነቲ ክሬም ማለት እዩ ብጣዕሚ ፅቡቅ ትኸውን ሰንበት ሽዑ ከምዚኣ መሲላ ማለት እዩ ሰንበት ብጣዕሚ ክትፅቡቅ በዓት ኮይና ምስ ኣውፀኽዋ እቲ ክሬም ዋላ እንድሕር ማራ ልስልስ ኢልካ ኣብ ፍርጅ ምስ ኣተወ ብጣዕሚ ዝተሓሓዝ ፅቡቅ እዩ ዝኸውን ስለዚ ትከታተልኒ ብልቢ ዘመስግነኩም ሸር ላይክ ሳብስክራይብ ኣይግበርለይ ኢኹም እቶም ሓደሽቲ ብቻ ነዚ ከዓ ጓል ንጋስ ኢልኩም ሸር ግበርለይ ኢኹም ሳብስክራይብ ኳ ኣይትረስዑ